تاريخ هيوت توراري محمد حوص أبرا اتلقول لولي هواري معبالي شعن شعت مئتن سلستن شعن شعت مئتن سوسان شوعتن صحافي لأمنتو تسفاي أنبابي ياسين عمر علي طجع دكتور ياسين محمد حقوس أبرا دكتور ياسين محمد حقوس أبرا أبشعن شعت مئتن عثران شدشتن عام تمرت أما أكل كتما أسمرا كابوبوف تورار محمد حقوس أبرا حقوس أديو حجي أمينة محمد تولد نوس عدميو أبسمرا مسفدرا بيتون صبوع عقوسن هو تعالفون عدمي أنو تمرت مس عقلي لما هم تلمود عابتها الشيخ نور حسين قرآن كارة تمهرة أتشيرو سرعة كدام أو تمرتو عبيت تمرتي سكولا فيتوري وكاب على ديق سابا 4 طفلي تمهيرو بدهرزي مسحايا لو أحواتون مغربون ناب كارتون سودان بمغاد عب أحضار بيت تمرتي كامبوني سودان تمرتو غتشيلي عب شرنت شعات مئتن 46 كالأي درجة تمرتو تمريو بدهرزي نزل على درجات مرتن مقصارنا بيرو ليبانون بمغاد بيرو يونيفرسيتي أمريكا بشان شعات 250 حدن بسمي قطبع بمعرض قدام أي ديجري بيئة تمريو بيرو تمهارا يابز نبورو لغيزي بيت صعفت ودب حبرات هاقرات كام تورقام أي كوينو ساريحو عبشان شعات 250 حدن بسوز تمهارو قداموتي إيرتراويان تمرقتي آتو صالح عبد القادر كبيرا آتو بسيوم حاروغوت متكاسيكا بدهرزي آبسمرا سرح جميل عبشان شعات 253 عبشان شعات 254 درجة حلا في النت مكتل دايركترنا أبيات حكمنا هوسبيتالات وينو ساريحو عبشان شعات 256 مسويزر حجي عايشة حجي محمود قال كيدان فتسيما عبشان شعات 257 عبشان شعات 287 أبز نبرا أوانات 3 أودات 3 أوالد زركبو مولدات عفرين نساتهم دمادك تبعت يوسو تقادلاي جلال دكتور منصور الله يرحمهم هلوات رشد ذك انستيو ناديا سيهام رجا يبهالو عبشان شعات 258 ناب هاجر جرمن بمخادا بينفورستي بون لعلواي تمرتو تخاتاتيلو أبي يونيفرسيتي بون قدسيلو بسنة قطبة بناي ماستر معرق تمرقو بدهرزي ناب إيرترا تمليسو عم مينستري اندوستري نقدن كم دايركتر جنرال تمزيزو كقلقل جمرة دهرقدا عمتات عبشان شعات 267 عام تمرتنا بإيطاليا بمقوعاز أبي يونيفرسيتي بولونيا بمعرق PhD سنة قطبة تمرقو شحن شعات 260 شعاتنا بإيرترا تمليسو بناي دايركتر جنرال حلافنت هافكن في قطبة إيرترا تمدبو سرحو قتيم نهري أستاذ كل تعمتات عبشان شعات 260 شعات 7 عبشان شعات 274 أمم محدار كتماتات مازاقا بالجابعة إيرترا بدرجة دايركتر جنرال تمزيزو سرح جمر عبزيكي جيزي جنرال دبب هايل ماريام أم حداري اندرياس جنرال تسفهن نسبرها مكتر اندرياس عبزنو برو الأوان دكتور ياسين حد غابتهم 4 تعقاقزتي أم حدرتي ردات اندرياس نيرو قطوم 3 مزنو دقيا تولد تدلا والنازمات ميكيل حاسمان آتو مرهاني يوسف من بارو بيفلر عبشحن شعات 257 نابدي سابا تغير عب كفل هاجر شواغ من معدار اندرياس ووي غافرنر كوينو سريعو عبو ناستات كل تعمتا شعن شعات 257 شعن شعات 277 عام تمرت كم ممهر سنة قطبة مشتاو تمرتي عادي سابا ينفرستي سريعو شعن شعات 277 عام تمرت جنرال دايركتر
ማሕበር ረድኤት ኤርትራ ኮይኑ ክሳብ 1987 ጥሮታ ዝኣቱ ኣገልጊሉ ሮታ ድሕሪ ምእታው እውን ክዕርፍ ከይበለ ብፍልጠቱን ሞዩኡን ንህዝቡ ንምግልጋል ክሳብ ዕለተ መስዋዕቱ ኣብ ዩኒቨርሲቲ ኣስመራ ከም መምህርን ሓላፊ ዲን ክፍሊ ቁጠባን ኮይኑ ኣገልገለ ኣብ ኩሎም እቶም ክብ ዝበሉ ደረጃ ሓላፍነትን ዘካየዶም ዕማማት ዕዉትን ዝድነቐን ሰብ ምንባሩ ይምስከረሉ እቶም ከም መምሃራን ምስኡ ዝሰርሑን ኣብ ትሕቲኡ ዝተምሃሩን ዶክተር ያሲን ሞያዊ ብቕዓቱን ተወፋይነትን ዝነበሮ ጻዕረኛ ትጉ ጉዱስን ሞያዊ መምህርን ኣብ ትሕቲኡ ንዝሰርሑ ሓልዮትን ተገዳስነትን ዘዘውትር ንምዕባሊኦምን ድሕነቶምን ጽዕት ሞያዊ ሓላፊ ንተምሃሩ ድማ ፍልጠት ከስንቕ ዝጽዕርን ዕዉትን ፍትውን መእመር መንበሩ የዝከር ብተወሳኺ ስዎ ዶክተር ያሲን ጎድኒ ጎኒ ምዱብ መዓልታዊ ስርሑ ካብ 1960ታትን ጀሚሩ ኣብ ብዙሓት ህዝባውያን ትካላት ሰሪሑን ኣበርኪቱ ገለ ካብኡ ንምጥቃስ ዩኒቨርሲቲ ኣስመራ ካብቲ ምስረት ጀሚሩ ከም መምህር ስነ ቁጠባ ኮይኑ ኣገልጊሉ ብተወሳኺ ኣብ ሓያሎ ማሕበራዊ ህዝባውያን ትካላት ተወሰኸ ሓላፍነት ተሰኪሙ ብወለንትኑ ልዑል ኣበርክቶን ተወፋይነትን ገይሩ ናይ ማሕበር ደዌ ሊብሮስ ኣቦ ወንበር ኮይኑ ኣገልጊሉ ብዘይካዚ ኣብ ትካል ዕሪሻ ዒላ በርዕዝ ዳናዳይ ስቴት ከም ተጻባት ኣብ ኤዲተር ኮይኑ ሰሪዑ ከም ፕሬዝደንት ፌደሬሽን ኩዕሶ እግሪ ኤርትራ ኣብ 1962 ክሳብ 1964 ኣባልን ኣቦ ወንበርን ፕሬዝደንት መጅልስ ኣውቃፍ ኣስመራ ኣቦ ወንበር ማሕበር ጀበርቲ ጨንፈር ኣስመራ ወርዘተ ኮይኑ ግዚኡን ጉልበቱን ንህዝቡን ንሃገሩን ብተወፋይነት ሰሪዑ ኣበርኪቱ ኣብ ልዕሊ እዚ ኣብ ባፅዕ ዝነበረ ኩባንያ መፍረስ ሲሚንቶ ሆቴል ቀይሕ ባሕርን ከም ኣባል ናፃ ተቆጻጻሪ ሽማግለ ኣበርኪቱ ከምኡውን ኣብ ምምስራት ቤት ትምህርቲ ኣድያ ስታዝ በሽር ኣስመራ ሓደ ካብ መስረቲ ኮይኑ ብተወሳኺ ከም ናይ ሕጊ ኣማኻሪ ኮይኑ ሰሪዑ ንቐጻሊ ምዕባለ ቤት ትምህርቲ ይሰርሕ ነይሩ ስዉእ ሓርበኛ ኣቦና ሓጂ ሙሳ መሓመድ ኑር ናይ ቀረባ ዓርኩን ፈታዊኡን መማኽርቱን መሳርሕቱን ምንባሩ ይዝከር ርክቦም መዓልታዊ ምንባሩ ብኽልቲኦም ኣብቲ ቦታ ሽማግለ ናይ ቤት ትምህርቲ ኣድያ ምንባሮም ቀጻሊ ርክብን ምምኻርን ሓሳብ ናይ ምውዋጥን ከም ዝነበሮም ይፍለጥ ድሕሪ መስዋዕቲ ዶክተር ያሲን ሓጂ ሙሳ ኣላህ ይርሐሞ ኣብ ገዝኡ ብምምላስን ምስ ስድራ ቤቱ ብምዃንን ካብ ሓዘንተኛታት ከይተፈለየ ከም ዘጸናንዐ ክትእስ ይግባእ ብተወሳኺ ዶክተር ያሲን ኣብ 1969 ናብ ሕቡራት መንግስታት ኣሜሪካ ናይ ስራሕን ስልጠናን ዑደታት ኣካይዱ ብተወሳኺ ኣብ 1984 ዓመተ ምህረት ናብ ኣርጀንቲና ብምልኻድ ተወሳኺ ስልጠና ቀሲሙ ብዘይካዚ ኣብ ካናዳ ስዊዘርላንድ ኢጣልያ ሆላንድ ኖርዌይ ግብፂ ስዊድን ጀርመን ፍራንስ ቤልጅየም ወዘተ ናይ ስራዕን ስልጠናን ካልእ ዑደታትን ከም ዘካየደ ይፍለጥ ኣብ 1982 ኣብ ኣኼባ ውድብ ሕቡራት ሃገራት ንሃገሩ ወኪሉ ተሳቲፉ ዶክተር ያሲን ኣልባን ኣቦ ወንበር ማሕበር ብሔረ ጀበርቲ ጨንፈር ኣስመራ ነይሩ ኣብቲ ህዝቢ ጀበርቲ ብጋህድን ብሕጋውን ኣገባብ ናብ መንግስቲ ኢትዮጵያ ናይ ብሔረትነት ሕቶ ዘቕረበሉ እዋን ብንጥፈት ይጣበቕን ይንቀሳቐስን ነይሩ ጉዳይ ጀበርትኻ ኣብ ዝተፈላለየ ኣህጉራዊ መጽናዕቲ መጽሔታት ጆርናል ከምኡውን ካልኦት ሓጸርቲ መጽናዕትታት ጽሑፍ ከም ዘቕረበ ይፍለጥ ኣብ ኣስመራ 31 ጥሪ 1991 ዶክተር ያሲ ኣብ ኣፍ ደገ ገዝኡ መንነቱ ብዘይተፈልጦ ውልቀ ሰባት ብጥኢት ተሃሪሙ ዓሪፉ ራሒሙ ብዛዕባ መቕተልቱ ዝኾነ ውድብ መንግስቲ ወይ ውልቀ ሰብ ወግዒ ሓላፍነት ዝወሰደ ወይ ዝተኣመነ የልቦ ኣብ ግዜ ቀብሩ መንግስቲ ኢትዮጵያ ደርጊ ኣብ መራኸቢ ብዙሃን ጋዜጣን ካልእን ዶክተር ያሲን ብህዝባዊ ግንባር ሓርነት ኤርትራ ሻዕብያ ከም ዝተቐትረ መግለፂ ውፅኡ ነበረ
ድሕሪ ናጽነት ኤርትራ ኾነ ቅድሚኡ ህዝባዊ ግንባር ሓርነት ኤርትራ ህግደፍ ወይ መንግስቲ ኤርትራ ብዛዕባ እዚ ጉዳይ ብኣሉታ ይኹን ብኣውንታ ዘቕረቦ መግለጺ የልቦ። ዶክተር ያሲን ከም ሰራሕተኛና ስራሕን ምሁርን ተመራማርን ኣብ ምድብ ስርሑን ዘካየዶ ማሕበራዊ ንጥፈታትን ከም መምህርን ኣብ ዩኒቨርሲቲ ብመደብን ጥንቃቐን ዝሰርሕ ህርኮት ጻዕረኛ ውፍይ ጉድሱን ነይሩ። ከም ውልቀ ሰብ ኣቦ ስድራን ከም ሓላፊ ከም መምህር ኣባል ሕብረተሰብን ክዝከር ከሎ ድማ ፍዕሽውን ለጋስን ምቕሉልን ትሑትን ነበረ። ሓቅን ቅንዕናን ዝፈቱ ንቤተሰቡ ንምሕምሕዳር ከምኡውን ንህዝብና ሃገሩን ከይተዓለለ ዝሰርሕን ዝሓስብን ዝሓልን ንርሑቕ ዝጥምት በሊሕ ራእይ ዝነበሮን ንህዝቢ ብትምህርታዊ ማዕበል ወይ ብትምህርታዊ ምዕባለ ብፍሕትሕን ማዕርነትን ውህደትን ስኒትን ናብሩኡ ኸመሓይሽ ሓርኮትኮት ባህላይን ብዘይ ምስልካይ ዝሰርሕ ከም ዝነበረ ዝፈልጥዎ ይምስክርሉ። ዶክተር ያሲን ልዕሊ 7 ቋንቋታት ማለት ትግርኛ፣ ኣምሓርኛ፣ ዓረብ፣ እንግሊዝኛ፣ ጣልያን፣ ጀርመን፣ ፍራንሰኛን ወዘተን ዝመልቕን ከምኡውን ኣብ ዝተፈላለየ ምሁራዊ ጽሑፋት ጆርናል ሓያሎ ኣገደሲ ምርምራዊ ጽሑፋት ዘበርከተን ነበረ። ከም ውልቃዊ ልምዲ ሓያል ኣንባብን ጸሓፍን ኮይኑ ካብ ምንባብን ምድላው ፍልጠት ፈጺሙ ዘይፍለጥ ኣብነታዊ ምሁር መምህር ዜጋን መንባሩ ብዙሓት መሳርክቱን ተማሃሩኡን ኣዕሩኽቱን ጎረባብቱን ቤተሰቡን ካልኦት በቐረባ ዝፈልጥዎ ይገልጽዎ። ታሪኽ ህይወት ተውራሪ መሐመድ ሓጎስ ኣበራ እቲ ልኡል ሉሉይ ሃዋርያ ምዕባለ 1967 ጸሓፊ بأمنة تسفاي أنبابي ياسين عمر علي غجا